ዝኸበርኩምን ዝኸበርክንን ተሳተፍቲ መመረቕታ 28 ዙርያን ሻውዓይ ኮርስ ማሞስን፣ ፈለማ ንኹላቶም ተመረቕቲ 28 ዙርያን ሻውዓይ ኮርስ ማሞስን ዮሃና፣ እንቋዕ ኣብዚ በጻሕኩም። ንወለዲ እንቋዕ ኣሐጎሰኩም፣ ንመምሃራንን ኣሰልጠንትን ኣለይትን ከኣ ልዑል ምስጋና። ጸብጻባት ሚኒስተር ከም ዝሕብሮ፣ ኣብዚ ዓመት እዚ ዝተመዝገበ ሓፈሻዊ መሕለፊ ነጥብን ብዝሒ ምሉእን ልዑልን ነጥብታት ዝረኸቡ ምስ ዝሓለፉ ዓመታት ብተዛማዲ ክረአ እንከሎ፣ ዓብዪ ምምሕያሽን ዝላን ኣርእዩ ስለ ዘሎ ተስፋ ዝህብ እዩ። 14 ሚእታዊት ብዲግሪ፣ 10 ሚእታዊት ንዲፕሎማ፣ 10 ሚእታዊት ንሰርቲፊኬት። እዚ ምምሕያሽ እዚ ትካላት ትምህርትና ታተ ኣብ ዝብለሉን መሰረታዊ ናይ መምህራን ብዝሕን ዓይነትን ሕጽረት ምስ ብቑዕ መሳለጥያታት ትምህርቲ ኣብ ዘይብሉ ኩነትን ዝግለጽ ምዃኑ ክዝንጋዕ ኣይግባእን። ስለዚ ኸኣ ንዝበለጸ ውጽኢት ስርዓተ ትምህርትን ኣበርክትኡን ንምሕያል፣ ሕጽረታት ፈቲሕካ ደረጃ ብቕዓት ፍልጠትን ሞያን ክብ ንምባል ብዕቱብ ዝጸዓረሉ ዘሎ ወፍሪ እዩ። ኣውራ ኣብቶም መሕለፊ ነጥቢ ዘይረኸቡ ዝበዝሑ ብቑዕ ኪነታውን ሞያውን ብቕዓት ወኒኖም ኣብ ጎደና ልዑል ፍልጠት ጉዕዞኦም ንምቕጻል ዝሕግዙ ፕሮግራማትን መሳለጥያታትን ንምውዳድ ክካየድ ዝጸንሐ ህከናታት ብዝሓየለ ከም ዝድፍኣሉ ክግበር እዩ። ንኹሎም ነዛ ሃገር ብጸጋ ፍልጠትን ሞያን ስራሕን ናብ ዝበረኸ ልምዓትን ዕብየትን ክትግስግስ ምእንቲ ዘይስልኪ ኣበርክቶ ዝገብሩ እናመስገንኩ፣ ንኹሎም ተመረቕቲ 28 ዙርያን ሻውዓይ ኮርስ ማሞስን ብቐጻሊ ትግሃትን ጻዕርን ዓወት እምነየሎም። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ።